ዘለኩም መደባትና ንምክትታል ተዳሊኹም። እዚ ሎማዓንቲ ነብዕሎ ዘለና ሓደ ካብቲ ዓበይቲ በዓላት በዓል ትንሳኤ እዩ። በዓል ትንሳኤ ክብል እፈቱ። ኣብ ርሑቕን ቀረባን ትርከቡ ተኸታተልቲ ኤሪካም ቲቪ ከመይ ኣለኹም? ሎማዓንቲ ሒዝናልኩም ዘለና መደብና ፍልይ ዝበለ ኮይኑ ብምኽንያት በዓለ ትንሳኤ እሞ ናብ መደብና ከነብለኩም። ዝኾነ ንዓና ይሃንጽ እዩ ትብልዎ ኮመንት ወይ ርእይቶታት እንድሕር ኣለኩም ኣብዛ ታሕቲ ጸሓፉልና ኢኹም፣ ኣይትረስዕዋ። ከመይ ኢና ዘለና? ወላ ግርም ኢና ዘለና፣ ዝጎደለ የለን። ዋእ፣ ክዳንና ማዕሪግና፣ ሽሻይና ቀሪብና፣ መቸም ብጣዕሚ ጽቡቕ ኣለና። ኣነ እውን ብወገነይ። ናይ ብሓቂ ኣነ እውን ከምዛ ትሪኣኒ ዘለኽን። ዝኸበርኩም ተኸታተልትና፣ ኩሉ መደብና ንዓኹም ንምዝናይ እዩ። ሚኩ ሓፍትና ኸኣ ጋሻ ዓዲምክልና ኣለኺ መስለኒ። እዋእ፣ ጋሻ ተበልኹኸ መጀመርያ ምስ ረኸብክዎ ክትግረማ ከምኡ ኣይመሰለንን። ክዛረብ ምስ ጀመረ ትግርኛ በቃ ዋእ ተገሪመ ናይ መወዳእታ። ቆርጠምጠማ ኢለ ከማን ሳጓ ሂበ ኣይፈልጣን እሱ ቆርጠምጠማ ግን ኢለ። እሞ ዝኸበርኩም ተኸታተልትና ናብቲ ጋሻና ከነብለኩም ጋሻና ነእትዋ። Hey, ሰላም። ሰላም። Hi, Alex. How are you? Can you speak Tigrinya or in English? Are we supposed to speak in Tigrinya? It's okay, ትግርኛ። ደሓን ዶ? ከመይ ኣለኻ? ቤላ። እንቋዕ ደሓን መጻኻ። ትግርኛ ይዛረብ እዩ። Are you? ደሓን እየ፣ ኣምላኽ ይመስገን። እወ፣ መጀመርያ ብዛዕባኻ ምስ ሰማዕና ተገሪምና ኢና። ምክንያቱ ትግርኛኻ ቋንቋ እንድዩ፣ ቋንቋ ኖርማል እዩ። ኖርማል ቋንቋ እዩ? ናይ ኣፍሪካ፣ ናይ ዓዲ ማለት እዩ። ከመይ ጌርካ ክኢልካዮ እቲ ቋንቋ? ብዙ ኤሪትራዊ ኣብዚ ዓዲ ኣለዉ። እወ። ከምዚ ናይ ስራሕ ማለት እዩ። ናይ ስራሕ። እወ፣ ብከመይ ትስርሖ ቋንቋ ሓዝ ማለት ከምዚ ምስ ሰብ ኣሎ። ብጀመርታ፣ ሓደ ዓርከ ናይ ኤሪትራዊ ነይሩ፣ ኣቢ ሽሞ። ንሱ ሚድያኒ ትግርኛ። ኦኬ። ስለዚ ከምዚ ከም ብግቡእ ከተጽንዖ ኢልካ ኢኻ ተበጊስካ ሒዝካዮ እቲ ቋንቋ ማለት እዩ። I mean, you aimed for that to Yeah, passion ነይሩ። ኣብ መጀመርታ ፓሽን ነይሩ። Because ብዙ ሰብ ነይሩ ኣብዚ። እወ። ኩሉ ካስተመር ናተይ ኤሪትራዊ። እወ። እወ። እሞ ብከመይ ትስርሖ? ምስ ቋንቋ የለን። እወ። ሕጂ ቋንቋ ረሚድዩ፣ ግድን ትረሚድዩ። እወ። እንታይ ስራሕካ ኣሌክስ? ማለት ምስ ኤርትራውያን ዘራኽበካ ስራሕ እንድሕር ኮይኑስ ግድን ቋንቋ ዘድልዮ ምዃ? ሕጂ ኣነ ቦዳ ትስራሕ ኣነ። ቦዳ። እወ፣ ቦዳ፣ ቦዳ። ትራንስፖርት ከምዚ፣ እወ። ቦዳ ደኣ የራኽብ እዩ። እወ፣ ብጣዕሚ፣ ብጣዕሚ፣ ብጣዕሚ። እሞ ኣብዚ ሕጂ እዋን ኩላ ሰብ ቦዳ ታክሲ ኣብ ካምፓላ መቸም። ታክሲ ኣብ ካምፓላ። ኣሌክስ፣ እሞ ኣብዚ መደብ እዚ ብምኽንያት ኣውደ ኣመት ኢና ዓዲምናካ ዘለና። ብዛዕባ ኣውደ ኣመት እንታይ ትፈልጥ? ኣውደ ኣመት እዚኣ ናይ ናትኪ ካሊ ናይ ዩጋንዳዊ ኢስታ ዝበሃል። ኢስታ ናይ ክርስትያን ማለት ከምዚ ምስ ጾም ወደ ኢስታ ነይሩ ማለት። እወ፣ ንሕና እውን ኢስተር ወይ ድማ በዓለ ፋሲካ ኢና ንብሎ። ልክዕ ከም ናትኩም ኣብ ጾም ጸኒሕና ሽዕኡ ጾም ዝፍትሓሉ ማለት እዩ። ስለዚ ከመይ ተብዕልዎ ኣባኹም? ኣነ ንእሽተይ ኣነ ፈሊጥ ናይ ኣውደ ኣመት ከምዚ እዚ ኣውደ ኣመት ናይ 55 ጾም ማለት እወ። 55 እንታይ? ጾም። መዓልቲ። እወ። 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 ትጾሙ ኢኹም? እወ። ኣሎ፣ እዚ ኦርቶዶክስ ምሾ? እወ። እወ። እዚ ናተይ ድዩ እዚ ካቶሊክ? ኣነ ካቶሊክ ኢኻ። እወ። እዚ ከምዚ፣ እዚ ካሊ። ኣነ 30 ገለ ጾም ነይሩ። 30 መዓልቲ። ናትኪ ካሊ። ናትና ካሊ። እወ። ኣውደ ኣመት ከምዚ ሕጂ ኣውደ ኣመት ክኸውን ከሎ እሞ ኸዓ ናይ ኤርትራውያን ማለት እዩ። ምስ መን ተብዕሎ ወይ ተሕልፎ? ኣለኒ ዓርከ፣ ብዙ ዓርከ ኣለዉ። ዕሩኽቲ ኣለዉኻ? እወ። ኣሎ ባር ያፌት ዓርከ ናይ። እወ። ሽዑ ኣብ ገዛና መፅእ ገለ ምግቢ። ከመይ ትሪኦ? እቲ ባህልና ከመይ ትሪኦ? ጽቡቕ፣ ጽቡቕ፣ ብጣዕሚ ጽቡቕ። እወ። ከምዚ ካልቸር ኩሉ ጽቡቕ፣ ሶሻሊ ጽቡቕ። እንታይ ይፈልዮ? ላይክ ፍሉይ ነገር እንታይ ርኢኻሉ ኣብቲ ካልቸር ናይ ኤርትራ ማለት እዩ? ምክንያቱ እዚ ማለት እዩ ነቲ ናይ ኤርትራ ባህሊ፣ ናይ ኤርትራ መንነት፣ ናይ ኤርትራ ታሪክ ንምልላይ ዝዓለመ መደብ እንድዩ። ኣብዚ መደብ እዚ ከዓ እስኻ ከም ፍሉይ ጋሻ ኣምፂናካ ኣለና እሞ እንታይ ፍሉይነት ርኢኻሉ ኣብቲ ባህሊ ናይ ኤርትራ? ወይ እንታይ ትፈልጥ ፍሉይ ነገር? እንታይ፣ ሳዕሳዕ። ሳዕስዒት። እዚኣ ጽቡቕ። ደራፋይ። ደረፍቲ። ደረፍቲ። ኣሎ ባላ ታሽሙ፣ ኣሎ ኣንቲ ደራፊ ኣነ ፌሪት፣ ወዲ ዛማች። ወዲ ዘማች። ወዲ ዘማች። ሜሮን። ሜሮን። ካብ ኩለን ደርፍታቱ ኣየነይቲ ደስ ትብለካ? ካብ ኩለን ደርፍታቱ ካብቲ ዝደርፈንሲ ዝያዳ ንስኻ ትሰምዓ? ሰለስተ ኣለዉ። ኣሎ እዚኣ ወስኒ ወስኒ። እዋ፣ ድረፈልና ኣሌክስ። ኣሌክስ ሎማዓንቲ። ወዲ ዘማች ዝኣክል ፈልጥ እንድሕር ኮይኑ፣ ኣሌክስ፣ ክደርፈልና ኢኻ። ባዕልኻ ኢኻ ጀሚርካና እዚኣ። ኣይንገድፈካን ኢና፣ you will sing this one. It's okay, no problem. እሞ ክትጅምረልና? ኣየነይቲ ደርፊ ክትደርፈልና እሞ መጀመርያ? ሕጂ ናይ እዚ ወስኒ ወስኒ ኣነ። ቀጽል፣ ቀጽል፣ ኣጆ። ከነጣቕዓልካ ዶ ዋላ? እንታይ ክትደሊ? ወስኒ ወስኒ መሪጽዋ እኮ። እዎ፣ ከነጣቕዓልካ ዲና? እንታይ ክትደሊ? እሺ። እሺ፣ በቃ። ከነጣቕዕ ኢና ንሕና። ብከመይ ድዩ? ወላ ስቱዲዮና ይጀምሩልካ። እታ ደርፊ ትጅምር? እሺ፣ እሺ፣ እሺ። ከምኣ ትሓልፍ። ንሳ ኸዓ ምስኣ ትቕጽል ማለት እዩ። ቅድሚኡ ግን ኣብዚኣ ክኾልፈክን እየ። እዚ ቋንቋ ትግርኛ ንክትኽእል ክንደይ ግዜ ወሲድልካ? ማለተይሲ ቀሊል ነገር ኣይኮነን። ኣይኮነን፣ እዎ። ደይናሃትካ ቋንቋ ኢኻ ትላመዶ ዘለኻ። ጽቡቕ ኢኻ ትዛረብ ዘለኻ። ኢቭን እቲ ባህልና ከማንሲ ኣጽኒዕካዮ ኣለኻ፣ ዋላ እቲ ደርፍታትና ገለገለስ ሒዝካዮ ኣለኻ። ክንደይ ወሲድልካ? ቆርጠምጠማ እኮ ኢልናዮ። ብሓቂ ቆርጠምጠማ። ክንደይ ወሲድልካ በል? ሕጂ እዚ ናይ 3 ዓመት ገይረ። 3 ዓመት። እዋ፣ 3 ዓመት ወሲድልካ። 3 ዓመት ሲ ምስ ኤርትራውያን ሰሪሕካ ማለት እዩ። እዋ፣ ምስ ኤርትራዊ ግን ከምዚ ሪሳርች፣ ኮዝ ፓሽን ነይሩ። እዋ፣ ፓሽን፣ እዋ፣ ያ። እዋ፣ ሪሳርች ሓቅኻ። ገለ ኩሉ። እዋ። እዋ። ሪሰርች ጌርካ ፓሽን እንተዘይብልካ እኮ ወላ ሓንቲ ክትገብር ኣይትኽእልን ኢኻ። ድሌት ጥራይ ኮይኑ እዩ ዝተርፍ። ኣክሽን እንተዘይወሲድካ። ሰብኣይ። ናይ ብሓቂ፣ ናይ ብሓቂ ሰብኣይ። እሞ ናብታ ደርፊ። ኣገሪመክ እንዶ ግን የውደ ኣመት። ብጣዕሚ። ጽቡቕ ጋሻ ዶ ሒዘልክ ንመጽእ? ብጣዕሚ፣ ብጣዕሚ። ዝገርም። ስቱዲዮና ደርፊ ቀጽል ሳሪ። እዋይ፣ ኣብ መንጎ ኣትየኩም። ዝገርመኩም ኣብዚ ናይ ቦዳ ቦዳ ክትኸይድ ከለኻ ብብዝሒ ስለ ትጥቀመለን ይመስለኒ፣ እቶም ሰብ ቦዳሲ ሓደ ክልተ ቃላት ጥራይ እዮም ዝዛረቡ፣ ካብኣ ኣይሓልፉን እዮም። ዋላ ክትቕጽሎ እንተበልካስ ኣይቅጽሉን እዮም። እንተ ናይዚ ቆርጠምጠማ ግን ናይ ብሓቂ ቆርጠምጠማ ኮይኑ ጸኒሕና። እቲ ክብደት ናይቲ ቋንቋ እኮ እዩ ኸዓ ከምዚ ድፍር ኢልካ ቀልጢፍካ ትኽእሎ ቋንቋ ኣይኮነን። ምኽንያቱ ኣለዉ ኤርትራውያን ቆልዑት ኣብ ዩጋንዳ ወላ ሓንቲ ትግርኛ ዘይክእሉ። ብመሰረት ብትግርኛ ሓቲትካዮም ክርድዎ ይኽእሉ፣ ግን ክምልስዎ ብትግርኛ ብጣዕሚ ዝኸብዶም ኣሎ። ቆርጠምጠማ ግን ከም ስርሐይ ኢሉ እዩ፣ ከም ስርሐይ ኢሉ እዩ ሒዝዎ። ግን ከምዚ ናይ ኣለካ ኣነሲ ኣነ ብዝረኣኽዎ ማለት እዩ፣ እዞም ጨና ዝሸጡ ኣለዉ። ጨና ዝሸጡ ኣለዉ። ትግርኛ ብጣዕሚ እዮም። ኣነ ካብቲ ዘጋጠመኒ ኣብኣ ከለኹ ግዜ ከይወሰድኩ ከዕልለኩም፣ እንታይ ኣጋጢማትኒ፣ ጨና መፂኡስ ጨና ይሸይጥ ነይሩ። ሕጅስ ክንደይ ዋጋ ኢልናዮ፣ 48 ኢልና። ሽዑስ ግደፎም ኣብቲ 20 ንከራኸር ማለት ንካታዕ ኢለዮስ ከብለኩም። ኣሌክስ፣ are you ready? ኣሌክስ፣ ዓው በለሎም እዞም ስቱድዮና ብሰምዑኻ። ኣይትሕፈርዎም። ድምፅኻ። ንእሽተይ ንእሽተይ favorite. ንእሽተይ ንእሽተይ፣ it's okay, it's ግን okay. It's my favorite. ግን ኣሌክስ፣ ኣብኣ ከለና ክሓተካ፣ ቋንቋ ኢኻ ትፈልጣ ዲኻ? ነዛ ወስኒ ወስኒ፣ I mean፣ ይቕሬታ፣ ትርጉማ ክብል እየ። እዋ፣ እዚ ናይ ደራፊ ከምዚ ትርጉም ኣሎ። ግን ከምዚ ንሊሪክስ ትራይ፣ እዚኣ ናይ ኦሪጂናል እንደ ኦሪጂናል ቋንቋ እንደ ኣነ ፈል። ግን ንእሽተይ ከቢድ ኢሉ። ከቢድ እዩ ክትትርጉሞ። እዋ፣ ናይ ደራፊ፣ ናይ ፊልም ገለ። ሓቅኻ። እዋ፣ ኦሪጂናል ማለት ቋንቋ። ዋላ ናይ ኣብዛዲ ከምዚ ደራፊ ግድን ኦሪጂናል ቋንቋ ትገብር። ኦኬ። እዋ። ሕጂ ኣብኣ ከለና ድሓን፣ ተፍቅራ ስለ ዝኾንካ እታ ደርፊ፣ እቲኣ ወስኒ ወስኒ ትብል፣ you need to decide ማለት እያ። Decide, decide. He's saying that she needs to decide so he could decide. Yeah, for ወስኒ, I know the meaning. Yes. ኣብዚኣ ግን እዛ ደርፊ እዚኣ ናይ ዞማች፣ ናይ ወዲ ዞማች ደይኮነሲ፣ እንተደይ ተጋግየ ናይ ቃልኣብ እያ። ናይ ቃልኣብ እያ። እወ፣ ናይ ቃልኣብ እያ። እወ፣ እዞም ተዓዘብትና ኸዓ ከይቅየሙና፣ ኢቭን ቃልኣብ እንድሕር ሰሚዕናስ ብዘይ ልቡ ናብዛ ዘለናዮ መፂኡ ከይጎየና። ሜሮን ወዲ ዘማች ክገድፈና ድዩ? ናይ ሜሮን ኣሎ፣ ኣሎ፣ እወ፣ ኣሎ። ኣሎ። እወ። ኣብ ደረፍቲ ጥራይ ዘይኮነ ኣብ ተዋሳእቲ ኸ ትፈልጦም ኣለውኻ ዶ? ኣለውኻ? ዋላ ኣነ ተዋሳእ። ኦኬ። ተዋሳእ ኢኻ ወላ ንስኻ? እወ። ትፈልጦም ተዋሳእቲ ኸ? እወ፣ ኣሎ። ኣሎ፣ ባር ማይናስ። ነዚኣ ድልያ ጸኒሐ ኣነ። ኖ፣ ኖ፣ ኣብ ናቱ ቲክቶክ ግን እንድሕር ርኢኽንኦ ዋላ ናይ ማይናስ ደጊሙ ኣሎ። ሓቀይ? እወ። ክትደግማ ትኽእል ኢኻ? ክትደግማ ትኽእል ሕጂ? እወ፣ ሕጂ ኣሎ። እወ፣ ዝኾነ ሰብ ሼር ገይሩለይ ነይሩ፣ እዚ ዝደግም ገለ ኢሉ። ናቱስ ተገሪመ፣ ወላ ናቱ ምስ ሰማዕኮ ክደግም። ከመይ እያ እዚኣ ኣለና እስከ ኣሌክስ፣ እዛ ናይ ማይናስ? ማይናስ ብጣዕሚ ጽቡቕ። እሱ ኮሜዲ ጽቡቕ። ብሓቂ፣ ከምዚ ሓጎስ ኣሎ። ኦ፣ ይረግሰከ። እወ። ካሊእ እዚ ኤሮን ዝበሃል ኮሜድያን እንድዩ። ኣሮን። ኣሮን፣ እወ። ሕጂ ኣሎ ኣብዛ ዓዲ። መጹ እኮ፣ እወ። ኦኬ። ሲንጣ ድዩ? ሲንጣ፣ እወ፣ ሲንጣ። እዚኣ ጥራይ እያ ነገር። ደሓን ኣኽሉኻ እዮም። ቀስ ኢልካ ከዓ እቶም ካልኦት ኣተስዕቦም። ከምዚ ናትካ ኣብቲ ናትና ባህሊ ፈሊጥካ ካብኡ ናብኡ ካብቲኦም ካልኦት ዩጋንዳውያን ንስኻ ነቲ ኤርትራዊ ብቐሊል ክትርድኦ ትኽእል ኢኻ። I mean፣ ቋንቋ እንድሕር ትኽእል ተኾይንካ somehow እንታይ ስምዒት ናይ ሰብ ዋላ ክትርዳእ ትኽእል ኢኻ። ምሽ ሓቀይ እንደ? ከምዚ ብቋንቋኦም ክትዛረቦም ከለኻ ኣነ ብዘስተውዓልኩሉ ማለት ጀባሊካ ዋላ ተኢልካዮም ነዚኦም ዩጋንዳውያን ሲ ፍሉይ ኮይኑ ይስምዖም። ሕጂ ኣሎ ናቱ ስምዒት። ስለዚ ኢና ቀንዲ ኣብ መደብና ከማን ኣምፂናካ። ብፍሉይ ናትካ ምስ ረኣናዮስ፣ ኦኬ፣ እዚ ቆርጠምጠማ ከነምፅኦ ኣለና ኢልና ኢና ዓዲምናካ ኣሌክስ። ዝኸበርኩም ተኸታተልትና፣ መደብና ኣብ ምዝዛም እዩ። ንኣሌክስ ቅድሚ ፍናውና ግን ብናይ ባህላዊ ደርፊ ኢና ነፋንዎ። ናብ ስቱድዮ ከብለኩም፣ ስቱድዮና ናይ ባህላዊ ደርፊ ክልዕልና እዮም። ኣሌክስ። ኣነ ተዝህልወኒ። ደህና፣ ኣምላኽ ይመስገን። እወ፣ መጀመርያ ብዛዕባኻ ምስ ሰማዕና ተገሪምና ኢና። ምክንያቱ ትግርኛኻ ቋንቋ እንድዩ፣ ቋንቋ ኖርማል እዩ። ቋንቋ ናይ ኣፍሪካ፣ ናይ ዓዲ ማለት እዩ። ከመይ ጌርካ ክኢልካዮ እቲ ቋንቋ? ብዙ ኤሪትራዊ ኣብዚ ዓዲ ኣለዉ። ከምዚ ናይ ስራ ማለት እዩ። ናይ ስራ። እወ፣ ብከመይ ትስሮ፣ ቋንቋ ሃዝ ማለት ከምዚ ምስ ሰብ ኣሎ፣ ብጀመርታ፣ ኣደ ዓርከ ናይ ኤሪትራዊ ነይሩ፣ ኣቢ ሽሞ፣ ንሱ ለሚድያኒ ትግርኛ። ኦኬ። ስለዚ ከምዚ ከም ብግቡእ ከተጽንዖ ኢልካ ኢኻ ተበጊስካ ሒዝካዮ እቲ ቋንቋ ማለት እዩ። I mean, you aimed for that ያ፣ to ፓሽን ነይሩ። ኣብ መጀመርታ ፓሽን ነይሩ። ቢኮዝ ብዙ ሰብ ነይሩ ኣብዚ። እወ። ኩሉ ካስተመር ናተይ ኤሪትራዊ። እወ። እወ። እሞ ብከመይ ትስሮ? ምስ ቋንቋ የለን። እወ። ሕጂ ቋንቋ ረሚድዩ፣ ግድን ትረሚድዩ። እወ። እንታይ ስራሕካ ኣሌክስ? ማለት ምስ ኤርትራውያን ዘራኽበካ ስራሕ እንድሕር ኮይኑስ ግድን ቋንቋ ዘድልዮ ምኻ? ሕጂ ኣነ ቦዳ ትስራ ኣነ። ቦዳ። እወ፣ ቦዳ፣ ቦዳ። ትራንስፖርት ከምዚ፣ እወ። ቦዳ ደኣ የራኽብ እዩ። እወ፣ ብጣዕሚ፣ ብጣዕሚ፣ ብጣዕሚ። እሞ ኣብዚ ሕጂ እዋን ኩላ ሰብ ቦዳ ታክሲ ኣብ ካምፓላ መቸም። ታክሲ ኣብ ካምፓላ። ኣሌክስ፣ እሞ ኣብዚ መደብ እዚ ብምኽንያት ኣውደ ኣመት ኢና ዓዲምናካ ዘለና። ብዛዕባ ኣውደ ኣመት እንታይ ትፈልጥ? ኣውደ ኣመት እዚኣ ናይ ናትኪ ካሊ ናይ ዩጋንዳዊ ኢስታ ዝባ። ኢስታ ናይ ክርስቲያን ማለት ከምዚ ምስ ጾም ወደ ኢስታ ነይሩ ማለት። እወ፣ ንሕና እውን ኢስተር ወይ ድማ በዓለ ፋሲካ ኢና ንብሎ። ልክዕ ከም ናትኩም ኣብ ጾም ጸኒሕና ሽዕኡ ጾም ዝፍትሓሉ ማለት እዩ። ስለዚ ከመይ ተብዕልዎ ኣባኹም? ኣነ ንእሽተይ ኣነ ፈሊጥ ናይ ወደ ኣመት ከምዚ እዚ ወደ ኣመት ናይ 55 ጾም ማለት እወ። 55 እንታይ? ያ፣ ጾም። መዓልቲ። እወ። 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 ትጾሙ ኢኹም? እወ። ኣሎ፣ እዚ ኦርቶዶክስ ምሾ? እወ። እወ። እዚ ናተይ ድዩ እዚ ካቶሊክ? ኦ፣ ኣነ ካቶሊክ ኢኻ። እወ። ኦ። እዚ ከምዚ፣ እዚ ካሊ። ኣነ 30 ገለ ጾም ነይሩ። እወ። 30 መዓልቲ። ናትኪ ካሊ። ናትና ካሊ። እወ። ኣውደ ኣመት ከምዚ ሕጂ ኣውደ ኣመት ክኸውን ከሎ እሞኻ ናይ ኤርትራውያን ማለት እዩ። ምስ መን ተብዕሎ ወይ ተሕልፎ? ኣለኒ ዓርከ፣ ብዙ ዓርከ ኣለዉ። ዕሩኽቲ ኣለዉኻ? እወ። ኣሎ ባር ያፌት ዓርከ ናይ። እወ። ሽዑ ኣብ ገዛና መፅእ ገለ ምግቢ። ከመይ ትሪኦ? እቲ ባህልና ከመይ ትሪኦ? ጽቡቕ፣ ጽቡቕ፣ ብጣዕሚ ጽቡቕ። እወ። ከምዚ ካልቸር ኩሉ ጽቡቕ፣ ሶሻሊ ጽቡቕ። እወ። እንታይ ይፈልዮ? ላይክ ፍሉይ ነገር እንታይ ርኢኻሉ ኣብቲ ካልቸር ናይ ኤርትራ ማለት እዩ? ምኽንያቱ እዚ Guest in My Language ዝብል መደብ ብፍሉይ ማለት እዩ ነቲ ናይ ኤርትራ ባህሊ፣ ናይ ኤርትራ መንነት፣ ናይ ኤርትራ ታሪኽ ንምልላይ ዝዓለመ መደብ እንድዩ። ኣብዚ መደብ እዚ ከዓ እስኻ ከም ፍሉይ ጋሻ ኣምፂናካ ኣለና እሞ እንታይ ፍሉይነት ርኢኻሉ ኣብቲ ባህሊ ናይ ኤርትራ? ወይ እንታይ ትፈልጥ ፍሉይ ነገር? እንታይ፣ ሳዕሳዕ። ሳዕስዒት። እዚኣ ጽቡቕ። ደራፋይ። ደረፍቲ። ያ፣ ደራፊ። ደረፍቲ። እወ፣ ኣሎ ባላ ታሽሙ፣ ኣሎ ኣንቲ ደራፊ ኣነ ፌሪት፣ ወዲ ዛማች። ወዲ ዘማች። ወዲ ዘማች። ሜሮን። ሜሮን። እወ። ሜሮን። ካብ ኩለን ደርፍታቱ ኣየነይቲ ደስ ትብለካ? ካብ ኩለን ደርፍታቱ፣ ካብቲ ዝደርፈንሲ ዝያዳ ንስኻ ትሰምዓ? ሰለስተ ኣለዉ። ክሻ ሓወይ፣ ሰላም ድዩ? ከመይ ሃድርካ? ነይሩ። በቃ ማራ ወዲሾ ኮይኑ፣ በቃ ሻፕ ኮይኑ። ወዲሾ ኮይኑ። ዋው፣ ወዲሾ ኮይኑ። ኪቻ ሓወይ፣ እዞም ባላ ኣሙቼ ትግጥሞ ዶ?